ኣይረንደም ካብቶም ሰለስተ ቀጸላታት ምክልኻል ሓይሊ ኣየር እስራኤል ሓደ ኮይኑ ዕላምኡ ድማ ካብ ሓፂር ርሕቀት ናብ ምድሪ እስራኤል ዝውንጨፉ ሮኬታት መዳፍዕን ሞርታራትን ምክልኻል እዩ። ኣይረንደም ሰለስተ ክፋላት ኣለዎ። እቲ ሓደ ክፋል ኣይረንደም ራዳር ኮይኑ ብቐጻሊ ኣንቴንኡ እናዘረ ጨረር እናለቐቐ ዒላማታት ወይ ታርጌትስ የልሽ። ተወንጫፊ እንድሕሪኡ ርሕቀቱን ፍጥነቱን ገቢጡ ናብቲ ካልኣይ ክፋል ኣይረንደም ዝኾነ ባትል ማኔጅመንት ሲስተም ይህቦ። ባትል ማኔጅመንት ሲስተም ከዓ እቲ ተወንጫፊ ኣብ ምንታይ ከም ዝዓልብ ይእምት። እቲ ተወንጫፊ ህዝቢ ኣብ ዝነብረሉ ወይ ድማ ኣብ ፋብሪካታት ዝዓልብ እንድሕር ኮይኑ ባትል ማኔጅመንት ሲስተም ነቲ ሳልሳይ ክፋል ኣይረንደም ዝኾነ ሚሳይል ላውንቸር ብታሚር ሚሳይል ከውቅዖ ይእዝዞ። እቲ ተወንጫፊ ኣብ ባዶ ቦታ ዝዓልብ እንተኮይኑ ግን ምንም ሚሳይል ኣይውንጨፍን። ሓደ ናይ ኣይረንደም ሚሳይል ላውንቸር 20 ሚሳይላት ይሕዝ። ኣይረንደም ብፍጥነት ክንቀሳቀስ ዝኽእል ሓይሊ ምክልኻል እዩ። ኣብ ፍኖተ ቴክ ሰብስክራይብ ምግባር ቤተሰብ ኩኑ። እዚ ቪድዮ ከዓ ናብ ብዙሓት ሸር ግበርዎ፣ ላይክ እውን ግበርዎ።